በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ ልዑል እግዚአብሔር ከመይ ኣለኹም? ናይ ዩቲዩብ ሰላም ተከታተልቲ ዩቲዩብ ከመይ ኣለኹም? ኣነ ሰላም እግዚአብሔር ይመስገን። ኣብ መላእ ኩርና ዓለም ዘለኹም ሰላም ክትኮኑ ከዓ ልባዊ ትምኒተይ እዩ። እሽም በኣይ ብዝሓለፈ ኣብ ፌስቡክ ከም ሕቶኹም መሰረት ክምልስ ልብል ቃልኣት እየ ነይረ። ይቅርታ ናወልኩ ብምጥፋአይ ኩራት ሕዋተይ ንሽተን ቢስከና የጠፍየ ይቅርታ ብሕቶኹም መሰረት ከዓ ክምልስ እየ። ኣነ እኳ ክንድምንታይ ከይምልሶ ግን ኣብ ኮመንት ዝተጋገኽዎ ኣርሙኒ ኩራት ሕዋተይ ካብ ሕቶኹም ግን ብዙሕ ክመሃር ተስፋ ይገብር ማለት እዩ ኩራት ሕዋተይ እና ቁጽሪ ሓደ ሕቶና ጭንቀት እንታይ ማለት እዩ መፍትሒ እኸ ኣለዎ ዶ በኸመይ ይብል ክብርሃውና ጭንቀት ብጣዕሚ ጉድኣት ኣለዎ እዩ። ጭንቀት ካብ ኩሉ ኣካላትና ዝቕንዝየና ዝሕመና ከኡ ይብገስ ማለት እዩ። ጭንቀት ከዓ ካብ ውሽጥና ማለት እዩ። ዝኾነ ነገር ንሓስብ እሞ እንተዘይኮይንልና ብጭንቀት ንጭነቕ ንምንታይ ዘይኮነልና ኢልና ንባሳጨ ውሽጥና ቅሳነት ዘይብሉ ምዃኑ ማለት እዩ። ኩራት ሕዋተይ ብኸምኡ ይመጽእ ማለት እዩ። ዝተፈላለዩ ምክንያት ገይሩ ማለት እዩ። ሕማም ብዙይ ክመጸና ዘይንብሎ ዝተፈላለዩ ከምኡ እዩ። ጭንቀት ከዓ ብዝተፈላለዩ ምክንያት ይመጸና ግን ካብ ጭንቀት ንድሕነሉ ከዓ ውሽጥና ብምድማጽ ናብ እግዚአብሔር ብምጽጋዕ ክንፈትሖ ንኽእል ኢና። ቁጽሪ ካልኣይ ትዕቢት ማለት እንታይ ማለት እዩ? ከመይ ዝበለ ሰብ ከ እዩ ኣለዎ ዝበሃል ማለት እዩ። ትዕቢት ማለት ከዓ ተቃራኒ ናይ ትሕትና ማለት እዩ። ትዕቢት ኣለዎ ዝበሃል ሰብ ልርእሱ የልዕል ማለት ብዘይፈልጦ ርእሱ ብምልዓል ንኻሊእ ሰብ ትሕት ብምባል ትዕቢተኛ ሰብ ይበሃል ማለት እዩ። ለኣብነት ኣነ ልባዕለይ ርእሰ የልዒለ ከማይ ዝበለ ሓወይ ሓፍተይ እንድሕር ትሕት ኣቢለ ንዕኡ ዝንዕቕ ንዕኡ ዘነኣኣስተ ኮይነት ትዕቢት ሓዲሩንሎ ማለት እዩ። ስለዚ እግዚአብሔር ኣምላክ ካብ ትዕቢተኛ ሰብ ይምሓረና፣ ካብ ትዕቢተኛ የውፀና፣ ብመንገዲ ይምርሕና እየ ክብል ዝኽእል ሕፅር ብዘበለ ክብርሓወይ። ሳልሳይ ሕቶና ከዓ ተስፋ ማለት እንታይ ማለት እዩ? ኣብዚ ሕዚ እዋን ብዙሓት ኣሕዋትና ብተስፋ ምቑራጽ ህይወተን ይሕልፋ ኣለዋ እሞ እንታይ ምኽሪ ተመሓላልፍለን? ኣነ እኳ ካብተን ተስፋ ዝቆርፃ ሓንቲ እየ ነይረ። ግን ተስፋ ማለት ኣንሕና ደቂ ሰባት ያ ብዝመፀና ሽግር ኣቐዲምና ዘይምሕሳብ እዩ ክንፍጠር ከለናስ ፈተና ከም ዘለና ተስፋና ከዓ ኣብ ደቂ ሰባት ወይ ኣብ ዝተፈላለዩ ነገር ስለ ንገብሮ ኢና። ተስፋና ኣብቲ ልዑል ኣምላኽ ተጌርናዮሲ ተስፋ ክንቆርፅ ኣይንቆርፅን እየ ዝብል ማለት እዩ። ኣብ እግዚኣብሔር ተስፋ ተጌርካዮ ኣይትቆርፅን። ኣብ ዝተፈላለዩ ነገራት ዝሓሰብካዮ ተዘይኮይኑ ተስፋ ትቆርፅ ሎማዓንቲ ወዲቀ ኣለኹ እሞ በቃ ቻንስ ደጊም ኣይምለስን ኣይለዓልን ትብል ተኮይንካ ብጣዕሚ ተስፋ ምቑራፅ ማለት እዩ እግዚኣብሔር ኣምላኽ ኣይፈትወን። ተስፋ ዝቆርፅ ሰይጣናዊ ቤተ ክርስቲያን ተስፋ ይቆርፅን። ያው ጽባሕ ሎማዓንቲ ተተጨኒቃሲ ምንታ ዓርሳ ጽባሕ ከም ትወግሕ ከም ትሓልፍ ኢና ክንሓስብ ዘለና። ምክንያቱሲ ጸልማት ኣሎ እሞ ድሕሪ ጸልማት ከዓ ብርሃን ኣሎ። ሎማዓንቲ ትሓድ ለይትን እያ ታለይትሲ ጽባሕ ትወግሕ እያ ሓቂ ፀሓይ ትበርቕ ታጭንቅ እውን ከምኣ ማለት እዩ። ተስፋ ጌርና ናብ እግዚአብሔር ኣምላኽና ተስፋ ብዘይ ምቑራጽ ላብ ጉዕዘና ክንስጉም እዩ ዘለና እየ ዝብል። ዝተረፈ ካብ መልስኩም ኩራት ሕዋተይ ኮመንት ጽሕለይ። ራብዓይ ሕቶና ባህላውን መንፈሳውን ኣፈላላይ ኣለዎም ዶ? እወ ኣለዎም። መጀመርያ ሃይማኖት እዩ ተፈጢሩ ሃይማኖት እዩ ዝመጽእ ሃይማኖት እዩ ዝቕድም ሃይማኖት መንፈሳውነት ከዓ ካብ ሃይማኖት እዩ ዝቕድም። ባህላዊ ድሓር ደቂ ሰባት ንሕና ኢና ኣምፂናዮ ማለት እዩ እና ፈላላይ ኣለዎ እዩ መንፈሳውነትና ሃይማኖት። ሃይማኖትና እንዲልና ለምሳሌ ሃይማኖትና ከምዚ ኢልና ብሃይማኖትና ንኸይድና ግን ገደብ ኣለዎ። ብመንፈሳውነት ምስቲ መጽሓፍ ቅዱስ ይኸደ ይኸድ ኢልና ክንፈልየልና እና ፈላላይስ ኣለዎ እየ ዝብል። እሺ ሓንቲ ሓፍትና
ጎይታና መድኃኒና ኢየሱስ ክርስቶስ ክልተ አካል ሓደ ባህሪ እዩ ሓቂ ወይ ጌጋ ከማነ ክርት ሓፍተይ ሕተኹ እኳ ብዙሕ ግልጽ ይኾነት ለይን ግን ክምልሳ ክፍትኔ ጎይታና መድኃኒና ኢየሱስ ክርስቶስ ሓደ አካል ክልተ አካል ሓደ ባህሪ ኣለዎ ምክንያቱ ስጋ ለበስ ኮይኑ ለአናና ከድሕነና ስጋ ለቢሱ ኢላው ዝምድር መጽንበር በአርአያ ስላሴ ክምሰል ከለው ኸዓ ስላሴ ክልተ አካል ሓደ ባህሪ ኣለዎም ስለዚህ በባህር ሓደ እዩ በአካል ኸዓ ክልተ እዩ ኢና ንብል አብን ወልድ መንፈስ ቅዱስን ሓቂ እንተ ኮይኑ ከመይ እዩ እንተ ኮይኑ እውን ከመይ አብርሃርህልና ሓቂ እዩ ማማዬ ባህሪ ሓደ እዩ ብስጋ ግን ስጋ ለበስ ኮይኑ ናውዝ ምድር ኻልእ እዩ መጽኡ ማለት እዩ በአብን ወልደ መንፈስ ቅዱስን አቦ ወልድ ውልድ መንፈስ ቅዱስ ከዓ ሰሪጹ ለምድር መጽኡ ስጋ ለበስ ኮይኑ ንዓና ከድሕነና ግን ሓደ እዩ ባህሩ ሓደ አካል ከዓ ክልተ በከምዚ አየ ተርዲእያ ካብ መልሰው ኮመንት ይቅምጡልይ ኩራተዋተይ እሺ ክልተ አካል ማለት እንታይ ማለት እዩ ሓደ ባህርኸ እንታይ ማለት እዩ አብረህርህልና ክልተ አካል ማለት ለምሳሌ ንስኺ ካበድኸ ትውለድ ከለኺ ክልተ አካል ኮይንኩም ኣለኽን ማለት እዩ ሓደ ባህሪ ማለት ከዓ ሓደ እዩ ሓደ እዩ ማለት እዩ ክልተ አካል ባህርያትና ከዓ ባህሪ ከዓ ሓደ እዩ ማለት እዩ ማማዬ خلاي حتى أب سدة زنبرة حوات ناسي أب منفساوي هيوت أنكراتات زنبرة بعدي خيدن كن كمتي أب سدة زنورو منفساوي هيوتن زنورو زنبرة زي كوناس مرع أن بقويلا تغيرو يقورو كن قويلا نورو مخانو أب سدة أصبق أنت ماهرانيين كن أب عدي مسكدا يغيرا زيس ناي ولدنا دي ناي ولددي ناي بيتسب صعنتو ديس ولا ناي بعلن دخمات لن خبرت حفتي ازي ولقاوي مالت حفشاوي رئيتو ايخونن ولقاو رئيتي ازولو مخنياتو امناتاتن هيوت سلازيلوخو مالتيو ساتن ينكم بلوس زخلا امناتي تخون انا يخبط امناتن كن سلازي فلطقوا بنا على ندين بيتسبن سلازي نوركو خملسا አይክእልኒ ቅርታ ገበርልይ ሕለፍኒ ኣብ መንፈሳዊ ህይወት መጀመርያ ጠንከራታት ንኽንከውን ድሓር ግን ብጣዕሚ ንደክም ኣብ መንፈሳዊ ህይወትና ድኽመት ዘጋጥመና ከመይ ጌርና ንትስኦ መጀመርያ መንፈሳዊ ህይወት ክንኣት ከለና ብስምዒት ንኣትን ተኾይና ፍጹማት ኣይንኸውን ማለት እዩ ግን ብስምዒት ዘይኮነ ብርድኢት ክንከደለና መጀመርያ ክንኣት ከለና እንታይ እዩ ካበ እዩ ኢልና كنفولطن كن مرمرين يزلنا بهدئنت ب انتن إنا كنعتون خيل بردي تنبر بانتن تخوينا بسمعي تأتينا يو كنفصمو عين خيلن الشيء اب هيوتك زحقوسك نجر انت ايو اب هيوتي زحقوسن نجر كريستيان بمخانه ايو زحزنن هيوتي نجر كعا زخل عامة رخيمة بآمنتي من هاي بيت كريستيان زبها لسبات جنزبي كبر لعخل له إيه زحزن كله بهوتي مالتيو الشيء زينيرو تنا مجرشو يغريني سؤال لك ده قال ماله تمرع خد طوله خاء كلايك فالهم اللي سلكم